አስባለ አስተሮለነ ወናዘለነ ወሳነ እለማስሎ ካለ ተወሳኸ እንደ ያኔራ ተحطቶ ግልጽ ዲያዚ ሐቀ እ ግልጽ ዲያ ሆነ እሺ ተወሳኸ ካለ እንደ ያኔር እንደኛም ከፋለና ምስልብና ምሉ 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 ዋጥ እሺ ሐራይ እሺ ካለ ድህሪ አንተ ያኔራ ሰላይ ሲያ ሰላይ ስራ አጥተ ቤተክርስቲያን ይቆራረጥ ነው አለኝ። እቺ ስትቋረጥ ሁሉ ሙግዳል ዘጋጥሞልቀ እንደምክንያት ዲ ሳደ ማፈዳ ነው ወጣ ደስ አስራ ዘክ ጥባተ መዘክሪያ ሀጅ ወይ ሐራ እታናይ ቁስጥንጥንያ የተክርስቲያን አከምዛ አይነት ሐደጋ ንክትወድቅ ምክንያት ዝኾነ ብፍላይት ምክፋል ሳዕብየን እንታይ ንምንታይ አከምዛ አይነት ደረጃ በጽሑ ዝብል ላይ ቁስጥንጥንያ ቤተክርስቲያን ምናልባት እዛ ገዳሲ ምስናህና ቤተክርስቲያን ዘሎ ህሉ ኩነታ ጽላህ ንጎክ ፈጠረና ዝግእሉን ካብ ሕጅ ጀሚርና ጎስጓስ እንተዘይ ጌርናሉ ንህዝብና መረዳእታ እንተዘይ ሂብና አገልግልት ብዛዕባ ዘሎም ርድኢት እንተዘይ ዓብዩ ጽላህ ንጎ ኩሉ ግዜ እንታይ ዝብሉ መለበምን አይግበርካ ብትግርኛና ክምስልታይና ንበል መለበምን አይኽልአኻ ዝበሃል ምስላሉ ነንዶ ሃይማኖትና ባህልና እኳ ወንጌል ሓቂ ዝብለኩ ወንጌል ስለዝኾነ መለበምን አይኽልአኻ ዝተባሃለ ቁስጥንጥንያን ዓና ሎሚ መለበም ይትና አባና እቲ ታሪክ ንኸይተ ከይተፈጸመ እንኮሎ ንሕና ቅድበ ምድላዋት ክንገብረላ ዝግባአና አቐዲሙ መናፍቃን ዝተረትዑላ ሕጅ ግን መናፍቃን ዝተርዑትላ ሕጅ ግን ንቤተ ክርስቲያን ዝዋግኡ አፀረ ክርስቲያን ዝኾኑ ምስልምና መናሃርያ ኮይና ተረኺባ ዘላ ሃገር እያ ሪኹም ኣሎ ቀደም ኣብያተ ጣዖታ ዝፈረሰላ ወንጌል ብድፍረት ዝስበኸላ ዝነበረ ሕጅ ግን መስቀል ኣንጠልጢልካ ኳ ምእታው ዘይፍቀደላ ኣብ ዝቀረበ ኣዋን ዝከረና ኣነ ኣብ ቱርኪ ስጋብ ዝሕጂ ሰዓት ኣብ ሕብረት ኤውሮጳ ይኣትወትን ኣብ ሕብረት ኤውሮጳ ንኸይትኣቱ ዝኽልከላ ከኣኒ ካብተን ኣኽረርቲ ምስልምና ሓንቲ ስለዝኾነት ስለዚ ዲሞክራሲ ዝሰፈና ሃገር ስለዘይኮነት ካልኦት እምነታት ምንቅስቓስ ክግበር እውን ስለዘይተፍቅድ ብከምዚ ዓይነት ምክንያት ተኸልኪለ ነዚ ፍቓድ እዚ ምእንቲ ክትረክ ስጋዕ ስእ ንሳ ንክትኣቱ ግን ኣብዚ ግዜ እንታይ ገይራ ተዳልኩም ቀዳማይ ነቲ ቅዱስ ዮሃንስ ኣፈወርቅ ዝምህረሉ ዝነበረ ቅዱስ ሶፊያ ተባሂሉ ፅዋዕ ኣብ እስታንቡል ዝርከብ ንዑ እንታይ ገይራ መስጊድ ቀይራቱ ዝነበረት ኣብ ክልተ መቂላ ፍርቁ መስጊድ ፍርቁ ቤተ መዘክር ገይራቶላ እግዚኣብሔር ፈቒድዎ ኣነ ኣጋጣሚ ኮይኑ ነቲ ቦታ እውን ርእዮ ነይረ እየ ናብላት ኣብቲ ቦታ በፅሐ ብኣካል እውን ርእዮ ብታሪክ ጥራሕ ኣይኮነን ማለት እየ ኢለ ነይሩ እየ እተን ዝበዝሓ ክነግረኩም ብግልፂ ኣብ ራእይ ዮሃንስ ምዕራፍ 1 ምዕራፍ 2 ምዕራፍ 3 ተጠቂሰን ዝርከባ ሸውዓተ ኣብያተ ክርስቲያናት ዝበሃላ ዝበዝሓ ዝርከባ ኣቁስን ኣብ ቱርኪ ግን የለዋ ጠፊአ ቅዱስ ጳውሎስ ዝሰብ እናዞረ ካብ ዝሰበኸለን ሃገራት ሓንቲ ኣብ እዩ ቅዱስ ጳውሎስ ዝዓበየላ ንባዕሎ ጤርሴስ ተባሂላ ትፅዋዕ እውን ኣብ ቱርኪ ዘሎ ግን የለ ይኹም ኣሎ ክንደይ ዕኖት ከም ዘጋጥም ስለዚ እንታይ ክልደል ብመሰረቱ እቲ ናይ ቁስጥንጥንያ ታሪክና ከምዚ ዓይነት ደረጃ ስጋዕ ዝቀረበ ኣዋን ከምቲ ኣቐዲመ ዝገለፅኩልኩም ናብ ቱርኪ ዝኾነ ይኹም ጳጳስ ካኣቱ ይፍቀድ ኣይነበረን ምክንያቱ መስቀል ስለዝጥቀም ማለት እዩ ካልኣይ ዝኾነ ክርስቲያን ማዕተብ ገይሩ ካኣቱ ይፍቀድ ኣይኮነን ብደገ ማዕተብ ከተንጠልጥል ኣይፍቀደካ ካብቲ ዝደንቀኩም ኣብ ቱርኪ ዘለዉ ኖንዶ ተራሰብ ፖሊስ ከይተረፈ እዩ ክርስቲያን ዲካዩ ሞስሊም ኢሉ ዝሓተካ ፍትዓል ይኹም ፖሊስ መፅኡ ናትካ ጉዳይ ቅድሚ ምርኣዩ ቅድሚያ ዘረጋግፅ ሃይማኖትካ እዩ ሙስሊም ዲኻ ክርስቲያን እዩ ዝሓተካ ክርስቲያን ተኾንካ ትቅበሎ ጉዳይ መጭስ ግደፎ ወድሓል ገዲፈ የለኹም ኣለኩም ኢሉ ዝሓትት ፖሊስ እንታይ ዓይነት ፍርዲ ከም ዝፈርደኩም ንዕኹም ይጠፋኣኩም ኢላ ኣይግምት ኒኣነ ማለት እየ ኣብዚ ቀረባ ኣዋን ግን ምስ ዘሎ ህሉ ኩነታት ኣብ ግምት ብምእታው ናብ ሕብረት ኤውሮጳውን ከኣት ስለዝደለዩ ከምዝበልክኹም ነቲ መስጊድ ገይሮሞ ዝነበሩ ፍርቁ ቤተ መዘክር ገይሮሞ ኣለዉ ገለገለ ከዓ ዝተወሰነ ከዓ መስቀል ዝገበሩ ጳጳሳት ገለውን ከኣቱ ፈቒዶም ኣሎ ረሑቅ ከይከድና ብዙሕ ታሪክ ዝተፈፀ ስለዚ እዚ ግን ንምንታይ ይጋጢሙ ቁስጥንጥንያ ብዓብዩ ናይ ሓደ ናይ ቅዱስ እሌኒ ሃገር እያ ምክንያቱ እሌኒ ተረዲእኩምኒ ሃገራ ኣበይ ካብ ክልተ ትውልድ እያ ሓቀይ ካብ ቁስጥንጥንያ ካብ ኣይሁዳውያን ሓቀይ ካልኣይ ደረጃ ብዓብዩ ቆስጠንጢኖስ ሃገሩ ኣበይ እዩ ኣብ ቁስጥንጥንያ እዩ መንግስቱ ዝነበረ እውን ኣበይ እዩ ኣብ ቁስጥንጥንያ እዩ ካብተን ኣርባዕተ ወናብር ቤተ ክርስቲያን ተባሂለን ፅዋዓ ናይ ሮማ ወንበር ናይ እስክንድርያ ወንበር ተባሂለን ፅዋዕ ሓንቲ እውን መን እያ ነራ ቁስጥንጥንያ እያ ነራ እዚ ጥራሕ ኣይኮነን መናፍቅ ንስጥሮ ሰለስተ መናፍቃን ናይ ቤተ ክርስቲያን ዝተወገዙላ ልዕሊ 200 ሊቃነ ጳጳሳት ተኣኪቦም ጉባኤ ዝገበሩላ ሃገር እውን መን እያ ቁስጥንጥንያ ቱርኪያ በልዋ ብካል ኣበሃል እዚ እውን ጥራሕ ኣይኮነን ድሕሪ ጉባኤ ኣስተውዕሉ ድሕሪ ካልኣይ ጉባኤ
ከሊቀጳጳስ ኮይኑ ካብ አንጾኪያ ተሃገሩ ነድማ አፍትሽ ግዜ ዘነበረት ዘነበረ ንጉስ ዮሐንስ አፈወርቅ ሃያል በሃይማኖት ኢሉ መሪጹ ሊቀጳጳስ ከሁን ዝተሸመላ ሀገሩን መነ ቁስንተነ ቅዱስ ዮሐንስ አፈወርቅ ለዕሊ 482 ዘአኽሉ አበይቲ ረቃቅቲ ነገር ሃይማኖት ዝምህሩ ናይ ዘመንና ፍልስፍና ትሕት መሬት ዘውድቁ ንመናፍቃን ዝረትዑ ኣስዮም ረቃቅቲ ነድማ መንፈስ እግዚኣብሔር ዘለዎም መፅሕፍቲ ዝፀሓፈሉ ቦታ ንባዓል ቁስንትን ክሪኣሎ ሕጂ ግን የላ እቲ ምክንያት እንታይ እዩ ብዙሕታት ቦታት እዮም ከም በዓል ቅዱስ ጎርጎርዮስ ነባቢ መለኮት ተባሂሉ ፅዋዕ ወይ ድማ ዘእንዚናዙ ኢልና ንፅውዕ ቦ ንባዕሉ ብዙሕ ወንጌል ዝሰበክሉ ንናይ ንስጥሮስ ትምህርቲ ንኸጠፍእ ንህዝቢ ምእመናን ክእምን ዝዞረሉ ሃገር ንባዕል ቁስንትን እየ ኣብ እስክንድርያ ጋጢሙ ዝነበረ ኣብዚ ቴዎፍሎስ ተባሂሉ ዝፅዋዕ ኣብዚ ጨካን ሊቃጳስ ኣብ እስክንድርያ ዝነበረሉ መበል 22 ሊቃጳስ ዝነበሩ እዩ ኣብ እስክንድርያ እዚ ጨካን እዩ ነይሩ ብጣዕሚ ካብ መጠን ላዕሊ እዩ ተዳናጋፂ ናይ ኩስቶ ከምዝነበረ ይንገረሉ ናይ ኦሪግን ከምዝነበረ ይንገረሉ ካብዚ ሓሊፉ እውን ነታ ቤተክርስትያን ግብፂ ብከቢድ ሓደጋ ዘደ ብዙሕ ግዜ ግብፃውያን ነዚ ጳጳስ ዝኣይዝክርዎን እዩ ነዝን ኣብ መበል 18 ክፍለ ዘመን ኣከባቢ ዝነበረ ከዓኒ ሓደ ፖፒሳክ ተባሂሉ ዝፅዋዕ ብዙሕ ሓደጋ ዝፈጠረ ካብ ወንበሩ ከይተረፈ ኣርዮም ኣውሪዶም ዓልዮሞ ዝነበሩ ከይተረፈ ኣይዝክርዎን እዩ ንምንታይ ፅቡቅ ታሪክ ዘለዎም ጳጳሳት ይኩ ስለዚ ንሱ ክቐትሎም ንዝደለየ ልዕሊ 300 ዝኣኽሉ መነኮሳት ከይተረፈ ይዕቂቦም ዝነበረ ይዕቂባ ዝነበረት ሃገር ኣብዚ ቅዱስ ዮሃንስ ኣፈወርቅ ቁስንጥን እያ ነያ ንዮሃንስ ኣፈወርቅ ንምቕታል ካብ ወንበሩ ንምውራድ ምክንያት ኮይኑ ዝተረኽበ ንግስቲ ይኮነትን ናይ እስክንድርያ ሊቀጳጳስ ዝነበረ ቴዎፍሎስ እዩ ምስታ ንግስቲ ተሻሪኹ ንዕኡ ንክቕተል ካብ ወንበሩ ንክወርድ ዘማኸራ ንሱ እዩ ኣሎ ብዙሕ ግዜ እቲ ኣብቶም ዓበይቲ ቦታ ዝመፅእ ሓደጋ ካብ ርሑቅ ከምዘይኮነ ስለዝታ ይክብል ደለየ እዛ ቤተክርስትያን እዚኣ ታሪኻ እንተዘርዚሩ ናይ መወዳእታ ይብሉን መወዳእታ ይብሉን ነገር ግን ሕጂ ልዕሉ ኩሉ ዘገድሰና እንታይ እዩ ናብዚ ደረጃ እዚ ንክትበፅሕ ምክንያት ዝኾና መን እዩ ንምንታይ ኢኸ ናብ ከምኡ ደረጃ ከይዳ ትሕቶሱ ስለዝኾነ ማለት እዩ ናብዚ ደረጃ ዝኸደትሉ ትቀንዲ ምክንያት እንታይ እዩ ናብ ዝብል ሕቶ እንተ መፂና እታ መሰረታዊ ነገር ኣንተ ወይ እውን ተንኪፍናዮ እኳ እንተነበርና ንፁር መልእኽታ ንምሃብ ግን ክገልፀልኩም ናብ ከምኡ ንምኻድ ቀንዲ ዝኾነላ ምክንያት ሰለስተ ዓበይቲ ነጥብታት ክንጠቅስ ንኽእል ኢና ቀዳማይ ብመገዲ ንስጥሮስ ክሕደት ምስ ተላዕለ እታ ቤተ ክርስትያን ንደቃ ሙሉእ ብምሉእ ካብ ዓበይቲ መምሃራን ቤተ ክርስትያን ካብ ዓበይቲ መራሕቲ ቤተ ክርስትያን ንፋቄውን ክመፅእ ከምዝኽእል ኣረዲኣቶም ክፀንሕ እንተዘይክኢላ ልዕሊ ሃይማኖታ ንመራሕታ ሃይማኖት ስለተኽብር ቦታ ስለትህቦም ብምክንያት ናቶም ኣብቲ ህዝቢ ምክፋል ይፍጠር ሪኹም ኣለኹ ስለዚ ቀንዲ ጠንቁ መን እዩ ነይሩ እቲ ህዝቢ ኣብቲ ዘመን እቲ ኣብ ዘመን ንጉስ ኣብ ዘመን እዚ ንስጥሮስ ተባሂሉ ፅዋዕ ሊቃጳስ ንቁስጥንጥንያ ዝመርሐሉ ዝነበረ ግዜ ንሱ ናይ ኣርዮስ ተደናጋፂ ወይ ድማ ናይዞም ግኖስቲክ ተባሂሎም ዝፅውዑ ተደናጋፂ ስለዝነበረ ንትምህርቱ ብፍልስፍና ስለዝረአ ሃው ካም ኢሉ ከመይ ኢሉ ቃል ምስጋ ክወሃድ ይኽእል ከመይ ኢሉ መለኮት ሓዊ ምስ ሓሳብ ክወሃድ ይኽእል እዚ ክኸውን ኣይክእል ኢሉ ሓሲቡ እዚ ፊሎዞፊ ወይ ከዓ ፍልስፍና እዩ ቁስጥንጥንያ ከዓ ብፍልስፍና ዝተፈልጠት ሃገር ስለዝነበረት ነቲ ናይ ፍልስፍና ኣስተምህሮ ኣብኣእምሮ ኣቐሚጡ ክራቐቕ ምስ ጀመረ ናብዘይተደለየ ክህደት ክኢሉ ስለዚ እዚ ፅልዋ እዚ ግን ክፍጠር እንከሎ ንድሕነት ቁስጥንጥንያ ቤተ ክርስትያን ኣብ ዝተገብረ ቅልሱን ውክእን እቲ ሓደጋ ክልተ ተመቂሉ ብፍላይ ከዓ ፖለቲከኛታት ኢዶም ስለዘእትውሉ ተረዲኹን ምክንያቱ ፖለቲከኛታት ኢዶም ክእትውሉ ከለዉ ዝፍጠር ዕንወት ቀሊል ኣይኮነ ካቶሊክ ቤተ ክርስትያን እኳ ኣብ መላእ ዓለም ክትስፍፋሕን ከላ መላእ ዓለም ክነግረኩም ኣብ ግዜ ቅድሚ ምምቕቃል ካቶሊክ እዞም ሕጂ ትሪእዎም ዘለኹ ግድፎም ቻይና ድዩ ፓኪስታን ድዩ ህንዲ ድዩ ካልእ ብምሉእ ዓለም ዘሎ ክርስትያን ኦርቶዶክስ ተዋህዶ እዩ ነሩ ብምሉእ ዓለም ሃዋርያት ንመላእ ዓለም ተበቲኖም ንኩሉ ህዝቢ ዓለም ናብ ክርስትና ቀይሮምዎ ነይሩ እዩ ራብዓይ ክፍለ ዘመን ማለት ብምሉእ ህዝቢ ዓለም ናብ ክርስትና ዝተቀየረሉ ዘመን እዩ ነሩ እንተኾነ ግን ረእይዎ ሕጂ ናብዚ ደረጃ እዚ ንክመፁ ምክንያት ኮይኑ ዝተረኽበ ንምቕቃል ናይ ካቶሊክ እዩ ካቶሊክ ንነገስታት ሒዛ ንነገስታት ጉዝጓዝ ገይሩ ብፍላይ ፖፕሊዮን ተባሂሉ ፅዋዕ ማለት እዩ እዛ ኣብ ሮማ ሊቃጳስ ዝነበረ እዚ ፖፕሊዮን ዝበሃል ቀንዲ ዕላሙ ናይ መሪሕነት ፀማኣት ስለ ዝነበሮ ዝፈጠሮ ሰዕብዮ ነይሩ ካልኣይ እቲ ቀንዲ ፀገሙ ከዓ ናይ ንስጥሮስ ተደናጋፂ እዩ ነይሩ
ይኸው ኣለኹ ሕጂ ሽግር ዝፍጠር ኣብዚ እዩ። ሓደ መናፍቅ ክወፅእ እንከሎ ንዑ ዝደናገፅ ኣካል ኣብ ውሽጢ እቲ ቤተክርስትያን እንተሃልዩ ንሱ እዩ ንቤተክርስትያን ዝዕንዎ። ስለዚ ኣብ ጉዳይ መናፍቃን ዝኾነ ይኹን ከምዚ ዓይነት ክፍጠር እንከሎ ፅባሕ ንጎ ናይታ ቤተክርስትያን ሰብ ሓደጋ ክንከውን ስለ ንኽእል ኣብዚ ውሳኔ እዚ ምስ ቤተክርስትያን ክንሰምር ዳኣ እምበር ንቤተክርስትያን ንዝዕኑ ኣካል ተደናገፅ ትኾንከውን ቅቡላ ኣይኮነን። ብዙሓት ክንሪኦም ከለና መበገሲኦም ንሱ ስለ ዝኾነ እቲ ሎም ምስተበገሰ ፅባሕ ንጎ ናቶም ፍኖት ተኸተልቲ ከም ንኸውን እዩ ዝገብረና። ስለዚ በዚ ምክንያት እዚ ንሱ ተደናጋፂ ነይሩ፣ ኣብ ልዕሊ ዝተገብረ ውሳነ እውን ኣይተቐበሎን ነይሩ። በዚ ምክንያት እዚ ዜሮ ዜሮ ግን ናብቲ ዘይተደለየ ክሕደት መፅኡ ንምቓል ምስ ተፈጥረ ናይ ነገስታት ጉዝጓዝ ገይራ ኣብ መላእ ዓለም እንታይ ገይራ ንመላእ ዓለም ዝነበረ ኦርቶዶክስ ናብ ኣገፁ ከምዚ ዝምብል ገይራቶ ናህና ቤተክርስትያን ዘይናታሽም ከም ትሕዝ ገይራ ናይ ኣውጣኪ ቤተክርስትያን ኢላታ። እዚ ቅቡል ትምህርቲ ይኮነን። ከመይ ኢሉ መለኮት ንስጋ ክውሕጦ ይኽእል ዝብላ ዝተምህሮ ዘይናታ ትምህርቲ ኣብ መላእ ዓለም ክብተን ምክንያት ኮይኑ ሪኹም ኣሎ። ነቲ ዝቃወማ ዝነበረ ሓደ ዲዮስቆሮስ ኣብ ደሴት ተኣሲሩ ክልተ ሰለስተ ኣስናኑ ጎሪፉ ጭሕሙ ተነፂኡ ዳሕራ መወዳእታውን ኣብ ደሴት ኖ ድማ ተኣሲሩ ሂወቱ ከም ዝሓልፍ ተገይሩ ሓደ ዝተቃወመ ቦሽዑ ሱ ስለ ዝነበረ ካብቶም ሰሚሮም ዝነበሩ ጉባኤታት ንናይ ካቶሊክ ትምህርቲ ዘውገዘ ኣብ ግዙ ድማ ነዚ ዝተቐበለ መናፍቅ እዩ ዝበለ ሓደ ሱ ነይሩ። እዚ ብምግባሩ ብውስጢ ተዘቢጡ ክልተ ኣስናኑ ረጊፉ ብጭሕሙ ተነፂኡ ፀጉሩ ናይ ጭሕሙ ተነፂኡ። በዚ ምክንያት ኣብ ናይ ግብፂ እስክንድርያ ቀራ ገዳማት ክሳዕ ቀረብ ኣዋን ዝውእቱ ፍረ ሃይማኖት ኢልዎ እዚ ናይ ሃይማኖት ፍረ ውፅኢት እዩ ተባሂሉ ኣብ ውሽጢ ገዳማት እናብርሀ ከም ሓዊ እናብርሀ ነቲ ናይ ገዳም ፀሎት ክገብሩ እንከሎ ከም ብርሃን ይጥቀምሉ ከምዝነበሩ ናይ ቤተክርስትያን ታሪክ ይገልፅ ስጋዕ ዝቀረብ ኣዋን ሪኹም ኣሎ። መወዳእቱ ግን ተቀቲሉ ዴስቁሮስ ንቅዱስ ዴስቁሮስ ዝቀተለት ቤተክርስትያን ግን መን እያ ተየልና ካቶሊክ እያ። ንመን ተጎዝጊዛ ንነገስታት ንቤተ ክርስትያን ዘጥቅዑ ኣብ ኩሉ ዘመናት ዝተላዓሉ ኣካላት ንፖለቲካ ጉዝጓዝ ብምግባር እዮም። እዛ ቤተ ክርስትያን እዚኣ ናይ ኩሉ እያ። ኩሉ ሓይላ ክርስቶስ እምበር ነገስታት ኮይኖም ኣይፈልጡን እዮም። ንዓ ዘጥቅዑ ኣካላት ዝበዝሑ ግን ናይ ነገስታት ጉዝጓዝ ብምግባር እዮም። ኣብ ኩሉ ኸይዱ ንነገስታት ጉዝጓዝ ብምግባር ንቤተ ክርስትያን ክጥቅዕ ዘይተላዓለ የለን። ኣነ ግልፂ ክነግረኩም እዚ ናይ ተሃድሶ ምንቅስቃስ ኣብ ሃገርና ውን ንመጀመርያ ግዜ ክፍጠር ከሎ ዝበዝሓ ሃገርና ኣብትሕቲ ኣብያተ ክርስትያናት ኣብ ትሕቲ ተሃድሶ ወዲቐን ነረን እየን ክሳዕ 2000 ዓመተ ምህረት ማለት እዩ። ስጋዕ 2000 ክወድቃ ንከለዋውን ዝደንቕ ንዕኦም ዝቃወሙ ኣካላት ኣብ ኤርትራ ዝውሰነሉ ዝነበረ ውሳኔ ሰለስተ ነገራት እየን ነረን። እታ ቀዳመይቲ ምክንያቱ ዝበዝሑ ካብ ዝተሰዲዶም ዝኸዱ እዚ ኢትዮ ኤርትራ ምክንያት ዝተሰጉ ስለ ዝነበሩ ንዓኣቶም ንምፅላም ዝጥቀምሉ ዝነበሩ መገዲ ክልተ ነይሩ። ቀዳማይ ምስ ወያነ ኢድ ኣለዎም ናይ ኢትዮጵያ ኣንድነት እምበር ናይ ኤርትራ ህልውና ኣይቀበሉን እዮም። ሳለሳይ ነቲ ናይ ፖለቲካ ኣራማዲ ኢሎም ዝኣምንሉ ስለዝኾኑ ነዚ ናይ ማህበረ ቅዱሳን ሓፈሻዊ ማህበረ ቅዱሳን ዝበሃል ናይ ፖለቲካ ፓርቲ ኢድ ዝህልዎም እዮም ዝብል ከም ሓደ መፀለሚ ብምጥቃም ንመንግስቲ ሒዞሞ ስለዝነበሩ ነቶም ዝቃወሞም ብመንግስቲ ከም ፅሉ እንዳገበሩ መንግስቲ ከዓ እንዳለቐመ ንዕኦም እንዳኣሰረ እናሰቀየ ዝቃወሞም ኣካል ከምዘይህሉ ንምግባር ተቃሊሶ ሓደ ነጥቢ ርእዮ። እቲ ካልኣይ ዝጥቀምሉ ዝነበሩ ነጥቢ ከዓኒ ነቲ መንበረ ፓትራሪክ ብሓይሊ ድ ወይ ብገንዘብ ዓቕሚ ጌርካ ምቁፃር ስለዝኾነ ኣብ መንበረ ፓትራሪክ እቶም ደቂ ቤተክርስትያን ከይዶም ከሲሶም ተሰማዕነት ከምዘይህልዎም ምግባር እዩ ንዑ ካ ለኪቶም ዓፅዮ ካልኣይ ነጥቢ። እቲ ሳለሳይ ነጥቢ ኣብ ህዝቢ ዝብትንዎ ዝነበሩ ወረ ከዓ ከምቲ ዝተባሃለ እዩ። ኣብ ህዝቢ ዝትንዎ ዝነበሩ ወረ ምክንያቱ እቲ ህዝብና ነቲ ማሓርኛ ዝበሃል ቋንቋ ምስ ፖለቲካ ኣዛሚዱ ስለ ዝሪኦ ኣዝዩ ፀልኦ ስለ ዝነበረ ምስ ዝነበረ ብፍላይ ኣብ መንጎ ኢትዮ ኤርትራ ዝነበረ ናይ ውግእ ግዜ ኣብ ቀደም ኣብ ናይ ተጋድሎ ቀደም ቅድሚ ናፅነት ዝነበረ ኣባታቶም ዝነበሩ ኣርኣይ ኣዝዩ ዝወረደ ምስቲ ቋንቋ ዝተተሓዘ ስለ ዝነበረ በዚ መንገዲ እዚኦም ከዓኒ ምስኦም ርክብ ዘለዎም እዩ እንዳተባሃለ ከዓ ነቲ ህዝቢ ወረ እንዳበተንካ ከምዘይቅበሉ ምግባር ኣብቲ ህዝቢ ነዚ ሜላ ዝተጠቢቆም ተዋጊኦም ኣብ ውሽጢ ቤተ ክርስትያንና ከይተረፈ ብፍላይ መካነ ህይወት ቤተ ክርስትያን ሓደ ኣገልጋሊ ነፀላ ገይሩ ከኣቱ ዘይፍቀደላ ቤተክርስትያን ነ ብሰንኪ ቤተክርስትያን ትዝደንቀኩም ነፀላ ክትገብር ክኣቱ ከለካ ዝመልሰካ ምን ምኳን ትፈልጡ ፖሊስ ኣብ ደጊ ኮይኑ ንፀላ ገይሩ መንእሰይ እንተዳኣትዮ ኣብ ደገ ፅንሒት ፖሊስ ሓኒቁ ወይ ተኣትኒ ካ ተኸራኸልካ ካ ቤት መፅ ካኣቱ ክሳብ ክንዲዚ ዝነበረሉ ግዜ እዩ። ስለዚ እዚ ኩሉ ደረጃ ኣብቲ ናህና ቤተ ክርስትያን ዘጋጥሙ ፀገማት ቀለልቲ ይነበሩን እዚ ተጠቂሞም ሕጂ እንታይ ክብለኩም ደለ ካብ ጉዝጓዝ ፖለቲካ እናገበርካ ንፅልዋ ክፈጥሩ ለውጢ ክገብሩ ነቲ ህዝቢ እናፈራርሑ ነቶም ደረቶም ነፊሖም ንወንጌል ክሰብኩ ዝኽእሉ እናጓዓፀፅካ
زقتل نعتلك زقسر ندعسرك كم زي الزارب ندعزبرك أنا تابي تكسيان كم دلليك تعندر الله مخال وتما وش تبي تكسيان كوينو مناتهم قدلز ترد وخا ويحادار نخل مرحينا نابرا نخل مرحينا انت بفرحير عيدهم أتكلم سون كي حبرو نعوم كي تقاوم بيتكسيان ترح تسالي منكم زخدو ننقبار تتكيمهم اليوم أبر حوكي كدنا بهاقر نخل ترفي كابزو وصعي تزقر موكم تاي مودة أدا زياغير بتقبو نتهاقر أبئيد دكا ترديكم كم تودق مسقبرا أبيتا كرسيان نزنبرو منافق أن كلهم تبحقيقون كم زوص مستقبرا بدحريو بدحريو تستقبرا نتم تاي تلكم مستي منقستو زنبرو مركب بأس مسكونا منقستو بعلو خاخب بأس مسجمرا بحريو وصعي خينون كاتس دين نتاي مهان تفض وصعي خينون كاني نتا أكال بيتا كرسيان زنبرا قلبت إلون كانتا كبلو جميرو ደሞን አብዝኾነ ይሁን ግዜ አንጻር ቤተ ክርስቲያን ከፖለቲካ ርሕቆም ስተቃው ምልክት ኾነኩም ይዝነግረኩም ዘሎ ተረዲኩም ምልክት ኾነኩም ይዝነግረኩም ዘሎ በምንም ተአምር ማንንም ዝቃወሙም አካል ናይ መጀመሪያ ተውሃቦሽም እንዴ ናይ ህግደፉሉ ኸያት ይላል ናይ መጀመሪያ ተውሃቦሽም ብለኩም አለ ሓንቲ መዓልት ብና አብዛዓቦም ተቃውሞ ስተዛረበሰ ተውሃቦ ናይ መጀመሪያ ትልጠፎሽም ምሰግደፍ ናይ ምሰግደፍ ርክብ ብርክቡን ተኾይኑ ክንቀፉ ዝግብኦም ዳኣመሶም እዮም በርንሕና ድዩ ትማልት ማል ናይ ትማልት ታሪኾም እኮ ምስ ፖለቲካ ፅግዕተኛ ኮይኖም ነቲ ቤተ ክርስቲያን ክዕንዉ ዝቃለሱ ዝነበሩ ሳቶም እምበር ንሕና ሲ ምስ መንግስቲ ተጎዝጊዝና ንመን ኢና ኣሲርና ምስ መንግስቲ ተጎዝጊዝና ኣየናይ ናይ ሃይማኖት ትካል ኢና ይዕፂና ኣየናይ መናፍቅ እዩ ኣብ ቤተ ክርስቲያን ኣብየናይ መናፍቅ እዩ ብሓደ ወዲ ኣገልጋሊ ኦርቶዶክስ ቤተ ክርስቲያን ዝተኣሰ አይናይ መናፍቅ ኖድማ አገልግሎት ከይገብር እንቅፋስ ተገብረሉ ማንዩ ቤተክርስቲያን ወንጌል ትዋጋ ወንጌል ለዕል መሳሪያ ወንጌል ለዕል ነገስታ ወንጌል ለዕል ህግ ከም ዝኾነ ስለተአምን ቤተክርስቲያን ወንጌል ከፈረኒ ይኽእል ኢላ አሚና ኣብ ኢድ ነገስታት ወዲቃ ብነገስታት ተጠቂማ ሃይማኖት ኣዝስፋሕፍሕትሉ ግዜ የለን እዚ ሓሶት በምንም ተአምር ብለኩም ኣሎ ተኣሲራ ትሰብኽ እምበር ሰበይ እሲራ ሰበይ ካይትፈልጥ ቤተክርስቲያን ስለዚ በዚ ምክንያት እዚ እቲ ዘሎ ሃዋው እዚ ኣብ ቁስጥንጥንያ ዘጋጠመ ሽግር ካዕ ዝየ ክብለኩም ደሊ ኖ ድማ ምስ ፅሮስ ምስ ምውዳቁ ካብ መሪሕነቱ ምስ ምውራዱ ቀጥሳ ዝተጠቀመሉ ብነገስታት ገይሩ እቲ ህዝቢ ከም ዝገማማዕ ምግባር ያለ ትልዕሉ ዝግበር ጌጋ ከም ዝኾነ ትዝኣምነሉ እምነት ጌጋ ከም ዝኾነ እናገበረ ነቲ ህዝቢ ኣክልተ ስለ ዝመቀሎ በዚ ምክንያት እቲ ህዝቢ ኣክልተ ተመቂሉ ተኣገልጋሊ ኣክልተ ተመቂሉ ናቱ ተዳጋጋፂ ዝኾኑ ሰባት ዝበዝሕሉ ገለግዮ በዚ ምክንያት እዚ እቲ ህዝቢ ተሰማሚዑ ሓደ ወንበር ክቕመጥ ኣይከኣለን ኣብያተ ክርስቲያናት ንኣብያተ ክርስቲያናት ንሕድን ተገማሚዐን እቲ ህዝቢ ተረጋጊኡ ክኸይድ ኣይከኣለን በዚ ምክንያት እዚ ኣብ መንጎኦም ከቢድ ኩናት ተላዓዩ ኣብ ነንሕዶም ተጠራጢሮም ብዓይኒ ጥርጣሪ ኣብ ሓደ ወንበር ከምዘይቅመጡ ኣብ ሓደ ኣገልግሎት መኣዲ ከምዘይቅመጡ ከምዝኾኑ ገይርዎም ስለዚ በዚ ምክንያት እዚ ግን ቁስጥንጥንያ ቤተ ክርስቲያን ኣብ መበል ሻውዓይ ክፍለ ዘመን መጀመርታ ሻድሻይ ክፍለ ዘመን መወዳእታ መሓመድ ንመጀመርያ ግዜ መፍሰፋሕ ክገብር እንከሎ ብዘይ ጸገም ነታ ቤተ ክርስቲያን ምሉእ ብምሉእ ተቋጻጺርዋ ኢዶም ዘርግሖም ተቐቢሎሞ ዝደንቀኩም ኣብቲ ሽዑ ግዜ ሓደ ሰብ ብሰማእትነት ንምስልምና ተቃዊሙ ዝሞተ የለን ሓደ ሰብ ዝብለኩም ኣሎ ንምንታይ ተልኩምኒ ምፍልላይ ነንሕድሕዳ ዝተፈላለየት ቤት እንታይ ዝብል ወንጌል እንታይ ትኸውን ኣይትፀንዕን እያ ሪኢኹም ኣሎ እዚ ኮ ወንጌል እዩ ኣይገርመናን እዩ ንሕና ክንጥንቀቀሉ ዝግባአና ምፍልላይና ናብ ዘይምፅናዕ ዝመርሕ ስለ ዝኾነ ኣቐዲምና ንምፍልላይና ክንጥንቀቀሉ ከም ዘለና ጥራሕ እዩ ልዕሊ ኩሉ እቲ ዝቅድም ኣየናይ ክኾኑ ምእማ ልዕሊ ርእስና ልዕሊ ጉዳይና ልዕሊ ክብርና ክነቐድሞ ዝግባእ ሃይማኖትና ምዃኑ ንርእስና የእሚንና ኣብ ጥቓና ንዘሎ ሓውና ብሃይማኖት ሓደ ስለ ዝመስለና ጥራሕ ምስኡ ምሕባር ምሳና ዘሎ ሰብ ፖለቲካዊ ርድኢቱ ብዘየገድስ ኣተሓሳስቡ ብዘየገድስ ብእምነት ሓደ ምሳና ስለ ዝኾነ ግን ክቅበሎ ይግባአና ትፈልጡ ዲኹም ደፍዎ ሞ ሃይማኖት ኣብ ፖለቲካ ተሪኢኹም ሲ ርሑቅ ደፍዎ ኣብ ቀረባባና ንምፃእ ኣብ ፖለቲካዊ ርድኢት ፖለቲካዊ ሃይማኖታዊ ፍልሊ ከምዘይፍለጥ ከምዘይፍቀድ ትፈልጡ እዮም ሓደ ፖለቲካ ፓርቲ እንተደሃልዩ ሙስሊም ይኹን ክርስቲያን ይኹን ፕሮቴስታንት ይኹን ካቶሊክ ይኹን ዘይኣምን ይኹን ኩላቶም ሃይማኖታዊ ፍልልዮም ንድሕሪት ገዲፎም በቲ ፖለቲካዊ ርድኢት ጥራሕ ሓደ ኮይኖም እንታይ ገብሩ ብሓደ ሰሚሮም ነቲ ዝሰመሩሉ ዕላማ ተዋጊኦም ይስዕሩ ሪኹም ኣሎ ሓደ ኮይኖም እዮም ዝስዕሩ ሃይማኖታዊ ፍልልዮም ዘይገድስ ኣብ ቤተ ክርስትያን ክኸውን ዝግብኦ እውን እሱ እዩ
እንታይ ታይልኩም ክርስቶስ ናይ ተቃወምቲ ክርስቶስ ናይ ደገፍቲ ክርስቶስ ናይ ኩልና እዩ ይትሕቶ ፖለቲካ ኮ ግዚያዊ ፖለቲካ ካሰብ ከከም ርድኡት ዝኸዶ መገዲ ፖለቲካዊ ርድኢትና ጠንቅ ዝህልዎ ኣብ ሃይማኖት ኣትዩ ብሃይማኖት ከምዘይንሰምር ተገይርና ጥራይ ንሳቶም ዝጥቀምሉ ዘለዎ ቀንዲ ከዓ ንስ እዩ ቁስጥንጥንያ ዝፈረሰት ከዓ በዚ ምክንያት እዚኣ እቲ ዝነበረ ፍልለይ ፖለቲከኛታት ኢዶም ከእትውሉ ስለዝጀመሩ እቶም ናቱ ተደናገፅቲ እውን ናይ ፖለቲከኛታት ቀረባ ፈተውቲ ብምዃን ፖለቲካ ሒዞም ከጥቁዑ ስለዝፈተኑ በዚ ምክንያት ሃይማኖት ሙሉእ ብሙሉእ ከምዝዳኸምን ከምዝጠፍእን ገይሮም ሞ ሙሉእ ብሙሉእ ከዓ ቤተ ክርስትያን ጠፊኣ ሎሚ ከዓ እምነትና ንሕና ሃገርና ናይ ቅዱሳን ዓፅምቲ ዝተቐብረሉ እዩ ናይ ድንግል ማርያም ብሓደራ ዝተዋሃቡ ደቂ ዝርከቡሉ እዩ ብዙሓት ቅዱሳን በዓታ ዓፅዮም ዝርከቡሉ እዩ ብዙሓት ስውራት ባሕታውያን ምእንቲ ቤተ ክርስትያን ምእንቲ ሃገር ምእንቲ ሓድነት ህዝቢ ዝፅልዩ ዝርከቡሉ እዩ ሓቂ ክነግረኩም ኣንቲ ወይ ንጠቕሶ ነርና በዓል ናግራን ሃገረ ናግራን ተባሂሉ ፅዋዕ ንፈልጥ ኢና ብብዙሓት ገዳማ ኣብ ግዜ ተጋድሎ ካማን ተጋድሎ ዝጋደሉ ዝነበሩ ብዙሓት ባሕታውያን ጨና ናይ ዕጣን ድምፂ ናይ ፅናፅል ድምፂ ናይ ቅዳሴ ድምፂ ናይ ማህሌት ናይ ጫዕጫዕታ ማይ ሽታ ናይ ዕጣን ይሰምዑ ከም ዝነበሩ ዝገልፁ ኣብኡ ከዓኒ ብዙሓት ባሕታውያን ኣብ በዓቲ ዳዊት እንዳደገሙ ዝሞቱ ክረኽቡ ስለዝኽኣሉ ብድሕሪ ዚ መኒኖም ናፅነት ምስኮነት ገዝኦም ከይኣትዎ መኒኖም ገዳም ዝኣትዎ ብዙሓት ኣለዉ ብኣካል ንፈልጡ ተረዲኩም ነዞም ሰባት እዚኣቶም ሓደ ሰባ ክሰቢኹ ይኮነን ምሂርዎም ነዚ ህወት እዚ ብግሪ ምስ ረኣዩ ዝተለወጡ እዮም ስለዚ እዚ ኩሉ ዘለዎ ሃገር እኳ እንትኾነት ነገር ግን ንህላውነታን ቀፃልነታን መሰረቱ መን እዩ ሕጂ ዘለና ኣገልገልትን ምእመናንን ኢና ተረዲኩም ናትና ሕብረት ሓድነት ንቤተ ክርስትያን ነቲ ዘጋጥማ ብዙርያ ዘሎ ተፃራሪ ንምውጋእ እንገብሮ ሓድነት ንቐፃልነት ኣወሳኒ እዩ ስለዚ እንታይ ክብለኩም ደለ ብዘሎ ግዜያዊ ነገር ተታሊልና ነቲ ሃይማኖት ትብል መሰረታዊት ዝኾነት ነገር ምእንቲ ከይንኸስር ምእንቲ ሃይማኖት ክንብል ነቲ ፖለቲካዊ ፍልሊ ክኸውን ይኽእል እዩ ካልእ ፍልሊ ክኸውን ይኽእል እዩ ካብ ሃይማኖት ስለዘይበልፅ ምእንቲ ሃይማኖት ክንብል ንኩሉ ገዲፍና ብሕብረት ንቤተክርስትያን ጠጠው ክንብል ይግባአና ነዚ ንክንገብር እግዚኣብሔር ደግፈና ስለዚ ቁስጥንጥንያን ዓና ዓባይ መምህር እያ ውሕስነት ህልውና ናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ንሕና ሎሚ ብሕብረት ብእንገብሮ ናይ ወንጌል ኣገልግሎት ደኣምበር ተረዲኩም ናይ ወንጌል ኣገልግሎት ደኣምበር ኣቀዲሙ ብዝነበረ ኪዳን ቅዱሳን ጥራሕ ንሕና ከይሰራሕና ቀፃልነት ክረጋገፅ ይኽእል እዩ ብምባል ኣይኮነን ተረዲኩም ከምኡ እንተትኸውን እስራኤል ኣይምጠፍአት ከምኡ እንተትኸውን ሮማ ኣይምጠፍአትን መልእክቲ ሮሜ ዶይኮና ንንብብ ዘለና ሮሜ ግን የላን መልእክቲ ጳውሎስ ናብ ሰብ ኤፌሶን ዶይኮና ንንብብ ዘለና ኤፌሶን ግን የላን ናብ ገላያታ ዝተፃሓፈ ዶይኮና ንንብብ ዘለና የላን ግን ናይ ቅዱስ ጳውሎስ መልእኽቲ ዝተላእኸለን ሃገራት ኩለን ሕጅብ ክርስትና የለዋል 14 መልእኽታቱ ከም መልእኽቲ ብመፅሓፍ ተቐሚጡ ንሕና ንጥቀመሉ ኣለና ዳኣ እምበር እተን መልእኽቲ ዝተላእኸለን ኣብያተ ክርስትያናት የለዋል ሪኹም ኣሎ ውሕስነትና ከም ምህላው ኪዳን ጥራሕ እኹል ነይሩ እንተዝኸውን ነይሩ ከም ምህላው ቅድሚ ሃገርና ክህልዋ ዝግበአን ዝነበረ እዚኣተን እዩ ነይረ መልእክቲ ጳውሎስ ናብ ሰብኣይ ኤርትራ ዝተፃሕፈት ኣሎ ድ መፅሓፍ ግ ኣሎ ሪኹም ኣሎ ስለዚ እንታይ ክብለኩም ደሊ ናትና ምስራሕ ኢድኣ ንህልውና ቤተ ክርስትያን ቀፃልነታ ከረጋግፅ ዝኽእል እምበር ትምክሕቲ ይኮነ ንብዙሓት ሰባት ዘይከውን ትምክሕቲ ንድሕሪት ከም ዝምለሱ ንቤተ ክርስትያን ንሰይጣን ግዳይ ከም ትኸውን ንምግባር ምክንያት ኮይኑ እዩ ብሓቂ ክነግረኩም ብግልፂ ሕጂ እንታይ ንግበር ብኣና እግዚኣብሄር ክዓዮ ዝግባእ እንታይ እዩ ንብለሉ ግዜ ድኣ እምበር ኣጣሚርና ንቕመጠሉ ሰዓት ኣይኮነን ብእውነት እዩ ዝብለኩም ዝኽፈል ዋጋ ንኽፈል ካብ ሃይማኖትና ዝበልፅ ነገር ደለና እዩ ንነይቲ ዓለም ኩሉ ዓለም ክበፅሕና የ ከም ሃይማኖት ዝኸበረ ከም ሃይማኖት ሰላም ዝህብ ከም ሃይማኖት ኣብ ህወትና ዕግበት ዘውህበና ግን የለን ብገንዘብ ዕግበት ኣይርከብን ምዕቡላት ሃገራት ምብፃሕ ዕግበት ኣይርከብን ማዕርግ ብምሓዝ ኣይኮነን ዕግበት ስልጣን ብምሓዝ ኣይኮነን ዕግበት ፈታዊ ነገስታት ሰበስልጣን ብምዃን ኣይኮነን ዝርከብ ዕግበት ንሃይማኖት ብመስራሕን ቀረባ ንእግዚኣብሔር ንምዃን ጥራሕቲ ዕግበት ዘሎ ብሓቂ እየ ዝብለኩም
كلهم زورن خلينا كل جن زركمنا نبرز عقبنا يكون زي كل عالم كنقرأكم ماذا تي سلاز تزعقبن نايلوت مسرتن جن نزاز لنا يا بيتا كريستيان غزابير قانقوا تغرينيا تزاربتي كمن نخون غيرو نا انا كا كل حبره تسفليو زفطرنا اسكخا باخاتكم حدثكم لسلم من ايرتراوي حشني ايرتراوي خوين استولد من قالنا ايه اثيوبيا خوين يلو اثيوبيا خوين استولدلو ازمرق ازي بعلو ازمرصلنا من سترح يكون ملك انا من يمرصلنا ايه ننبرو الله حجر زمرصنا ازيير ملكنا زمرصنا ازيير قمتنا زمرصنا ازيير جلجله سبات مسقموتهم مس ملكعهم زباسو سبات الله ترديكم غن قمتهم يكون ملكعهم ولدوا ما يمرصلو اغزيير بتزحابهم اغزيير انت يكون يغبهم كمكح يغبهم مخنيات كله اقن اغزيير صبق نحنا نزمرچ اززحابنا اغزيير سلازو هوني كله سبق ببيتو خجمر سلاز غبؤ لعل كله نحنا اغزيير زحتنا بقوانقوات اغرنيا تزاربتي عيوخن عيننا تاع بيت كريستيان سقع مصاته كريستوس كمتقصلن كنغبر انت زي كيلنا طرح انا سنتاي واقع خفيلن حزبي تاواقع خفيلن دق حيمانوتي بتغرنيا تزارب اورثوذكساوي توحدو بيت كريستيان ارترا زلو حزبي نمزن امنوت انت اري درجا يزلو كما غيرب حيمانوت خصنعو فقره حيمانوت خمز حدرك غبرو قداماتو زفكر صبو نحنا انت نسرح قداماتنا مصنت هاي مسلوك قدام مخير عينيتي قدام صباح نغوكو بقداماتنا اندا تطراطرنا نبر بقداماتنا اند تحقسنا بنبرالنا كي دمو زبس حقداماتنا صنيته اند يكون وي حدو وي كلت قدام سب منوكو زركل قدامات يكون انزلوان اتشجر كامنيو كامني تشجر زوز حقداماتنا نارق عبدتا تغيرو اند يكون انزلوا ارترا اسران اربعتن قدامات كم قدامات ستتحزاو كان تلوا كابزيين كن منقوسات زقمتون اتن عصرتو اربعتين تزدنقو تن عصرتا كن نارق عبدتا تغيرن يفوالو اتن عصرت اربعتن تقوصيركمون كتكوم زخيل ولدو سلزيلة اتن زبزحا انتهي زغوني نمومات زي صبيو بعد ما زدفو منقصات ركبوني أتنك على أن زبز حقا حدا ويكلتا فلاس زي ركبان تحي إذن تحي تشكر نحنا إلاكو قداماتنا نعقب قدام مالات مسارات هيمانوتي كابز واس أي حالفنا نخي دسكنا كل انتقاس جيسنا سيد حطوكو سلازي بما صروتو تزعابي إن حنان تأينا أبزو كله اللو كنتات قداماتنا نعقب اب هيمانوتنا معقاب مؤمنان تخلا كموسات زقار تولد كمزخون امغبار زعابين اي مسرح حلفنا زلنا نحنا ينامو افت يوز بزحالو مصابو زخونه حزبن حبرته سفن عز بزحالو حموم كمزيله ادنان اغرنا ناطاميرنا سقنبل زياهيرو نايفوت يخمالو سلازي تاخذ دلي زياهير بانا بزح كمزسرح نعنا زنعنا املاح كمزيكون هذا هذا غزي انو تافلوكم دلي ككل عالم فليو بقنقوات غرنيا تزاربت غيرو ايرتراويان كوينا خمن نفطر زغبرنا ابي ايرترانا هيمانو تاريخ نسرح سلازلينا هنبلوك مالو بزي قال علم ابزخون يكون علم يخد قدمو كله زسرعو حزبي نتي نايدي قنقوا استوحب كله حزب طري نمنتاي انت اتفايو بو امن مسكون قطر حي اغزيابير ابعلقو مزغبرن ترديك كل سبوي خجمر زغبو سلازي بزي مخنيات زي نزا حجي كاوبوتاتنا زتركبنا يا ببزح ملكي عصبقه تركب كبا عالم هيمانوت كتطفى انكلو هيمانوت ترخيبوا زل حجر امعقاب لعل كله حجي انا نتغس غبانا صباح نغو غزينا يكون صباح نغو خا نزل درجه زخرخبي نخلنا مخنيات قسطنطينيا انا انت عباي ممرنا زي خلكم دلي سلازي نا قسطنطينيا تقند ودقتو مسروتو زيو مخنياتو حبيروم نتزوز دقدقت سميرون كواغو اي كالون كواغو سلازي كالو عبي ودقت اغاطمو افتي ديتيل مساعتنا نبعال هندي كساب كندي عنوت اغاطيمون تنسائين كمن حبرت نايت حزبي كساب كندي وصيتاوي كمزنبر خنري حج نزلو حكوناتات كن ابزي اخلنا معناتي تحتو تملي ساعت كون تصفاي غبر منالوات ندسفحكو زخي زلخون اغر منغدخوم ستاتي كساين داغوركم وحصر ابي لهم لسو سلازي يدولخي تحتو قداس سلازي هنا معناتي